بلي كداون تخاوصيو وا كداني دانم تيزوصو انت حفتي انت كتقبل دخي اب غزاي مصيخي انا دأ انت انا دأ مو سقيله كاب سكرامات اناغيفكي مو انا كومتات غيرا يفلطن اي تسح انسك حج استولركو هصان دي زمسلك زلخم طرح كدان كاوصيو ناي لبي مسودي دقي سيفلطن بل حج حرقاني يغنفنا سلازلو بكبرات كدو كتوصيو انت انا مش اخنغبر كحصبك كدو كبلكي انت كبيا مصات من بجحتو دحان اوصيمو انت كم نغبر كريكي دحار كاس كمودات كيرا يفلط انت مسي انت حتغبر دا همبرت خدي اطبات كزر كدان تخدينكي دحار كم زي وردنا يلكن دخن كتزارب علىخن اند ادن كنانا بجح امنني نبلبي انا كمتات ولا حدا غير يفلط نلو مطرح قدفني ناتا كبرتين نزف قرصب طرحي كهواز دلي حج تلالي حجك توسدا قرب يدنقسك اندي دحار كاس انت هدا ابتدق توم غلا تمثل مسبلتو مدنقاص زي مدنقاصن قرون ابزي غزاي ممصاخي يكفلطك نيرو دحار كاس سلاز دنقصكو داكنكون كاب سكرامات اناغيفك مسلني بزخونه اندابله ناب كان فراغصو صق بله قال بفرحات لبا ديم اندابله የኢንታ አሚታ ከልተ እዳዋ አባጣታ ጊራ የአጋራ ቆላሊፋ ጨብጥ በለት ጓል ወላድ አድሚዓ አብ እስራታት እንተ በጽሐ አብ ዓለም እንተ ይግብራሉ ወልሐደ ሐበሪታ ብላም ተኺላ ነቅድሚት እንተ ዘኩኑ يما ጸጋ መባላይ ተፈቱንያም እዚ ባህራታ በብዙሃት ፈለታ ካብ ቀደማ ከም ዘመጎሳዩ የግዳስ ሐውዝ الحሳ ዝበልአ መሐዙት አለውም መሐዙተን ንሳን ከተረአ ከለኻ ናይ ሰማይ ምድርን ፍሊ ዘለዎም ዝፈልጠን ዘበለ ከመይሉ ሐውን ሐሰረን በሃንሰ ከዱ ከም በባል አሪፈም አይፈልጡን ኩኑን በጃኺ መከድ አጸብቀ እንተበለዋካም سب من منجد الله أنا خاب منجد يزقواز نسون أسب أسفلت أم نساتن أبدا مالت أنا تسألي لمالت يكون سلزي آية السكفوم جيت حاسس من سلام أركم هذا يقنع يتفز بحلا أبا بسيحو بناتهم أكني كم حافة حفيفيوم قد حق زربا أفان قبران زي فلا لقد حادة سانتيميوم يتتوليات نبروم عبدليتن زيرن دليتن غيرن كمصا كلا سميعا بستخاله متن كتم ادن تفتنيا يغداس صام حدا درفو سلازلا انداسم انزدق سكتت السؤال فتان يغزع نفسها كمصرافي سلازبلت شلل غابيزاتنيام زكدن اوغداونتي فاشن حدش موليل يغداس كاب تخدينن تلن تقالين الكاكت كصني قلل حنساب اتهم برتن يكون اطاطن ولا سلفن صحاي نفاس قوري نس ጨፍጨፉም በሚሄር መንራር አብካል ሰብነት ከደም አዋክ ሀቱ ይደናደኒም ጸጉራን በተደጋጋሚ በስተፈላሊ ሕብሪ ዘሎ ለቂበል ለቃቂበን ተአኪበን ከዳከለዋ ነከምኡ ዝፈትሰብ ሐነን ከብላ ኮላ በንጻሩኻ እንታይን ዘን ምን አሽጣን ዝብል ግብረ መልሲ ዝወሐበን የግዳስ ንፎስ መሐላው አይግድሸኒው ከበሃል ኮሎ በቃ እጥጥ አይብለኒው ይበል አይሰትያ ዘዝ መጻክዳን ይከደና ይቁነና ይምሸጣ ሆሆይ ይብላ አከለ ዓለም ንምንታይ ቁንቁል አፋ አይት ግልበጠን ነአን አይንተአኒው ጥራህ ንሳተን ዝደል አይሰአና ደሌት ግን እንታይ ተባህለ መዘህተታ በሃንተ ህርመት ድምጽ ተጣጣማሚተን نستاي مبلع مخياف مليسان تتغامتان ننهدن حموشت اندات وحبا بساحاق كرت مبلع أهب عالان كابزت سلاء نگر كا أفكاروي أركم حازيو ودي انترفو چنكت كمسترح انت زيكونو كالا انتاي قم نگر ألو سلازي بلام رسسن نكتبلان كلو مزدلو سبت الليتن گراني خدا قدي زي قدسا كونن لاي زي زبلو أوداتون أدئم تقصرهم
የጉዳስ መብዛሕትኦም ድሌቶም ስምዒቶም ከርቢ እንተዘይኮኑ ንካልእ ኣይሓስቦኑም ነዙ ንሳተን ስለ ዝፈልጣ ዝደለና እምበር ዝደለና ኣይንደለይና ዘይትፈዝዝ ዘይትልወጥ ዘይትለብወ ዘረባና ከም ኣመለን ጸብጻብ ከቅርባላ ድሕሪ ምጽናሕ ኣትመሓዛይ በለት ሓንቲ ካብተን ሰለስተ ዘወርቲ ገሳማ ኣሲኺ ከምዚ ኢልክ ክትነብሪ ዓለም ከለኻን እዩ ዘይትክየፊ ግዳ ቁርብ ኣይነቕንዓከን ምስ በለታ እንታይ ዘቐንዕ ተግባር ኣለክን እሞ ክቐንዕ ንበዓልኽን ተጻሪፍክን ንስድራኽን ተጽርፋ ዘለኽን እምበር ምስ በለት ድሓነ ንስሙ ይጽናሓልኪ ሎሚ ምሸተ ኣብ ሓንቲ ቦታ ክንወስደኪ ኢና ንሎሚ ጥራሕ በጃኺ እምብክ ኣይትብልና ምስ በለታ ንቐድመ ንግራን ሙሽኦ ሓራደይ ክብለኖ ክርኢና እንታይ ድመሲልኪ ኣብ ሓደ ናይ ሳዕስዒት ቦታ ተኣዲና ኣለና እቶም ዝኣደሙና ከዓ 4 ወዳት እዮም ሕጅስ 3 ኮይና ካብ ንኸይድ በቃ መማለት ጥራሕ ኩንና ምስ በለታ ኣነስ እንዳ ሳዕስዒት ኸይድ በጃኽን እስከ ካልእ ሰብ ድላ ዘይከውን ምስ በለት መሓዙታ ግና በቀሊሉ ክገድፍ ኣይተረኣያን ለሚነን ለማሚነን ጠቢረን ጠባቢረን ውዳኣቱስ ከምቲ ሰማማዕ ምስ ገበራ ኣሎ ዝበሃል ምስናተን ዝኸይደ ክዳን ከሊነን መሻሽጠን መመላክዒ ገይረን ክዳና ገዲፍካ ንግስቲ ጽቡቓት መሰለት መልክዓ ማእኸለይቲ ትወስድ ኮይና የግዳስ ንነፍሳ ከምቲ ዝድለ ስለዘይትግደሰሉ ተደዊና ነይራ ንመጀመርታ ግዜ መመላክዒ ትገብር ዘላ ጓል ኣብ ዝኾነ ግዜ ሰዓት ቦታ ዋላ ንምንታይ ኣብ ገዛ ዘይትሕሉ ነብሳ ወዘዘል ክትብል የብላን መመላኽዒ ትግበር ዘይኮነስ ኮታስ ክዳውንታ ፀጉራ ዲ ካልእ በትኽእሎ መጠን ፅሕፍፍ ክትብል ከላ ንኩሉ ክብረት እዩ መሓዙታ ብዝረኣዮ እንዳተገረማ ሰዓት መውፅአን ምስ ኣከለ ከም ቀደመን ሆሆይ እንዳበላ ናብ ናይ ቆፀራ ቦታ ኩኑን ኣብቲ ናይ ሰዓት ወይ ሌታዊ ተልሒት ቦታ ምስ በፅሓ ጓል ምስቲ ዝተፈላለየ መብራህቲ ናይቲ ገዛ ርእሳ ካይጀመረት ከዘራካ እንተጀመረም ደጊፈን ደጋጊፈን ምስቲ ገዛ ከምቲ ወሓድ ገይረን ውራይ ዘምፅአን ምግባር ቀፀላ ንሳ ግና ኣብቲ ገዛ ዝግበር ነገር ካብ ምዕዶ ሓሊፋ ዋል ሓደ ክትገብር ኣይተረኣይትን ኮይኑ ግና እቲ ረኣዮን ወዲ መስተዶ ገለመለ እንዳበለ ክላኸፋ ምስ ጀመረ ናብቲ ናይ ዋለድን ሽቓቕ ኸይዳ ነብሲ ኣረጋጊኣ እንዳተመለሰት ከላ ምስ ኣኺ ንሰዓሰ ዝብሉ ምስ በዝሓ ቁፍ እንዳበለት ፈናጢሳ ናብተን መሓዙታ በፅሐት ኣጆኺ እንዳበላውን በብቁሩብ መስተ ኣጥዕም ምስ ኣበልዋ ገና ከይሰለሰት ርእሳ ከዘራ ጀመረ እንዳበለትን ርሰንስን ስለ ዝበላ ከይተረድኣ በይና ከይዳ ክትስዕስዕ ጀመረት መሓዙታ ተጠማሚትን ብሰሓቕ ናይ ዘለዋ ብትኽእሎ ክትስዕስዕ ክትድኽም ስለ ዝበለት ናብ መሓዙታ ክትከይድ እንተበለት በይን ኣበይናይ ወገን ከም ዘለዋ ክትፈልጥ ከማናይ ካዕለትን ምስቲ ኩሉ ዝውላዕ ሙዚቃ ዲምላይ ተሓዊሱ ኣንፈታ ስሒታ ከይተረድኣ ደንበርበር እንዳበለት ንደገ ወፀት ተምላሱን ስለ ዝመፃ ኣብ ሓደ ፅጊ ኢላ ክእተመልስ ጀመረት ናይ ውሽጣ መዓንጣ ክሳዕ ክስሓቅ ዝደሊ እንዳበለት ዘለዋ ጓሕጊሓ ንደገ ሰደደት መወዳእቱን ኣብ ሓደ መንደቕ ተፀጊዓ ረፋዕ በለት ሽዑም ብኣርሰኸሩ ኣውዳት እንዳተላኽፋ ከሎ ኣጋጣሚ ብኡ ዝሓልፍ ዝነበረ ወዲ ካብቶም ሰክራማት ገላጊሉ ንገዝኣ ከብፅሓ እንተበለበይን ቴሌፎን የብላ ቦርሳ ኣብ ኣንከላ ይረኺዋ እምበርከ ኣብቲ ኮፍ ኢላትሉ ዝነበረት ናይቲ ክለብ ኩሉ ኣብኡ ገዲፋቶ ብዘይ ልባ ስለ ዝወፀት ኮይኑን ነብሳ ክሳብ ትፈልጥ ኢሉ ኣብ ከባቢ ገጹ ወሲዱ ኣብ ናይ ጎደና ኮፍ መበሊ ኣብ መንከቡ ኣደቂሱ ተፀበየ ጓል ቁርብ ምስ ተረጋግአት ኣበይ ከም ዘላ ብስምባደ ምስ ተወከሰት ዘጋጠማ ምስ ነገራ ስምባዲኣ ከይገደፋ
ካብ ካልእ ከተማ ከም ዝመፀት ናብ ትኸዶ ከም ዘይብላ ምስ ሓበረቱም ፈቃደኛ እንተ ኮንኪ ኣብ ገዛ ሓዲርኪ ጽባሕ ትኸዲ ምስ በላ ኩሉ ኣብ ግምት ኤትያ ነፈጣራ ኣሚና ኣማራጺ ስለ ዝነበሮም ናብ ገዝኡ ኸደት። ኣብ ገዝኡ ምስ በጽሐት ግና ዘይተጸበየቶ ዘረባ ምስ ሰምዐት ከተንፈጥፈጥ ጀመረት። በሊ ክዳውንቲ ኸውፅዮ እዋ ክዳነይ ዳ ንምንታይ ዘውፅኦ ኣንታ ሓፍተይ እንታይ ክትገብሪ ዲኺ ኣብ ገዛይ መጺኺ? ኣነ ደኣ እንታይ ኣነ ደኣ እሞ ስቒለ ካብ ሰክራማት ኣናጊፈኪ እሞ ኣነ ከምኡታት ጌራ ኣይፈለጥን። ኣይተስሕዓንስከ ሕጂ ዝተወለድኩ ህፃን ደ ዝመስለክ ዘለኹም ጥራሕ ክዳንካ ውፅዮ ናይ ብልቢ ምስ ወዲ ደቂስ ኣይፈልጥን። በሊ ሕጂ ሕርቃነ ይግንፍናኒ ስለ ዘሎ ብክብረት ክዶ ክተውፅዮ እንታይ ና ሙሽኡ ክንገብር ካሓፅበክ ዶ ክብለኪ ኣንታ ካበያ መፅያት ንበጃኻቱ ደሓን ኣውፅዮ እሞ እንታይ ከም ንገብር ከርእኪ ደሓር ከኣስ ከምኡታት ጌራ ኣይፈልጥን ትብልሲ እንታይ ክትገብር ደኣ ሕምብርቲ ትኸድዮ ኣጥባት ክዘርኢ ክዳን ተኸዲንኪ ደሓር ከምዚ ወሪድና ኢልክን ዲኽን ክትዛረባ በዓልኽን እንዳኣደን ኩናና በጃኽ እመነኒ ናይ ብልቢ ኣነ ከምኡታት ዋላ ሓደ ጌራ ኣይፈልጥ ንሎሚ ጥራሕ ግደፈኒ ነታ ክብረተይ ንዘፍቅሮ ሰብ ጥራሕ ከህባ ዝደሊ ሕጂ ተላሊኻ ሕጂ ክትወስዳ ቁሩብ ኣየደንግፀካ እንዴ ደሓር ከኣስ እንታይ ዳ ኣብቲ ደገ ጥቕም ገለ ትመስል ምስ በለቱ ምድንጋፅን ዘይምድንጋፅን ቀዶ ናብዚ ገዛይ ምምፃኺ ክፍለጠክ ነይሩ ደሓር ከኣስ ስለ ዝደንገፅኩ ዶ ኣይኮንኩን ካብ ሰክራማት ኣናጊፈ ክመስለኒ ብዝኾነ እንዳበለ ናብ ከንፈራ ገጹ ጽግእ በለ ጓለ በፍርሓት ልባ ዲም ዲም እንዳበለ የእንተ ኣሚታ ክልተ ዕዳዋ ኣባጥዋታ ጌራ የእጋራ ቆላሊፋ ጭብጥ በለት ዳስ ጠምት ኣቢሉ ብእምታ ገዲፏ ናብ ሓደ ክፍሊ ብምእታው ሜትር ኣስከቦርታ ኣማዕራርዩ ጓለ ካብ ሕጂ ሕጂ ስኢሙኒ እንዳበለት ኣቕላ ፀይባ ኩሎም ንእ በዚ ሕልፊል ክደቅሲ እዚ መፍትሕ ከዓ ምእንታን ቀሲንክ ክደቅሲ ብውሽጢ ሸግጥዮ እንዳተዛረበ ገዲፍዋ ናብቲ ሓደ ክፍሊ ኣትዩ ክእምፀፅ ክዳውንቲ ቀይሩ ናብ ኣራት ደየበም በፍርሐ ዝኣክል ክትሸይን ደልያ ስለ ዝነበረት ቀልጢፋ ክትንቀሳቀሰይ ከኣለትን የገዳስ ፀኒሓ ናውና ኣግዲ ተመሊሳ ብጉያ ኣትያ ማዕጾ ሸገጠት። ትፈልጠኒ ገለ ትብልሲ መሰስ ኢላ ከዓ እምበር ትመጻልካ መሓዚተይ ትብልሲ ኣቕምን ዘይብላ እንተ ኮይኑ ክጅመር እንታይ ክትገብር ምስ እንትውፅእ ከምዘይኮን እንዳፈለጥካ ካብአን ዘይትርሕቕ ደሓር በዓለን ጣቢዖን ይመፀና ተዓሚፀዶ ተበዲለለን ምስኪና ወዲ ኣብዚ ሓሰበ ጉዲአቱ ኣታ እዚኣውን ፅባሕ ንግሆ ከምዚ ገይርኒ ኢላኮ ትኸሰኒ ሓደ ዓፊቱ ክእሎ ደሞ ነክሳሴ ዘይትርፈኒ ደንግለ ከዓ ትብለለ ከዓ እምበር ኣብቲ ኣራት ብሕቆኡ ደቂሱ ነቲ ናይ ኮሜዲኖ መብራህቲ ብፀጋማ ኢዱ ወለእ ጠፈ እንዳበለ ምስ ነብሱ ምዝርራቡ ቀጸለም። ሰዓት ክንደይ ከምቲ ትስእንደኢ በፍርሓት ክትዕለብጢ ድሕርኪ ከም ዝደቅሶ ገና ይስሕቶኒ ብዝኾነ ዝብላዕ ገዲፈል ኩለኹ እንተስ ከም ቁርሲ ድምሳሕ ከም ድሌትኪ ሓሲብ ክብል እዩ ግና ሓንቲ ከም ሰብ ክላበው ክዝደሊ እንታይነት ናይቲ ሰብ ከይፈለጥኪ ስቒልኪ ኣብ ማንም ገዛይ ትእተዊ ኣብዚ ዓለም ብዙሓት ዘፍርሐ ሰባት ከም ዘላይ ትዘንግዒ ምዃን ስቒለ ዝዛረብ ዘለኹ እምበር ከምዛ ሞታ ዝቐረበ በጊ ኣብ ጉድጓድ ወኸራ ትኸይድ ዘይንስኽስ ሰብ ድሌቱ ክገብረኪ ተቐሪብኪ ዝነበርኪ ድንግሌ ካብ ገዛ ወፅኤ ኣይፈልጥ እንዲኻ ዝበልክኒ ሓራ ይኩናልኪ ዘእመን እኳ እንተኾነ ከኣምነኪ ብዝኮነ በቲ ኮይኑ በቲ ሓፍቲ ስለ ዘላትኒ ከም ሰብ መጠን ዝኾንኪ ይኹኒ ብዘይገድስ ነገራት ብዘይድሌት ኣጋጢሙ ዳብ ጎነ ጻድሂቡ ህይወትኩም ከስእን ስለ ዝኽእል ንጥንቃቅ ዝመስልኦ ነገር የለን ክቅጽል እውን ኣብ ኣርካዮ መሓዛ ንምኽናይ ናይ ሰናፋት ስራሕ እዩ ሰብ ከም ዘይጠቕመካ ወይ ጎዳኢ ኢልካ እንተ ሓሲብካ ትምዕዶ
ክትዕሪ ትፍትን ዝዕረ ናምናቱ መንገዲ ዝወስደካ እንተኾይኑ ግና ካብኡ ጥራሕኻ ክትርሕቕ ዘለካ እምበርከ ዝኾነ ሰብ ሓላፍነት ገዛእ ነፍሱ ዝስከም በዓሉን ጥራሕ ስለ ዝኾነ ብዙሕ ኣይክዛረብኒ ናይ ዕድል ነገር ኮይኑ ኣብ ደሓን ሰብ ኢድ ወዲክለኺ ኣነ ንኣኺ እንዳመዓድኩ ገዛ በይንኺ ገዲፈ ክኸይድ ከለኹ ከም ኣሻድኣ ከየቁፅረኒ እምበር ክትከተይ ከለኺ ገዛ ኣፃፂኸ ኺድ ተስፋ ገብር ጽቡቕ ከምዛ ዘይገበርኩ ሕማቕ ከይፍደ ሓደራኺ ቀንጠብጠብ ከበልኪ ሰላሕ ኢልኪ ኺዲ ምስጋናኺ ዝቕለጽ ገዛይ ከምታ ዝገደፍክዋ ምዝረኽባይ ብሩኽ መዓልቲ ዝብል ካብታ ድሕር ክንደይ ብስምባደ ተሲኣ ነብሳ ፈታቲሻ ዝሓረረትላ ንእሽተ ክፍሊ ክትወፅእ ክትብል ኣብ ኣፍ ማዓጾ በትሓቲ ተደርብያ ዝረኸበት ጽሑፍ ብደዋ ድሕሪ ምንባብ ጠሜት ሓኒቑ ክቐትላ ስለ ዝደልየ ድሕረጂ እንታይ ክደግም እንዳበለት ነቲ ዝገደፈላ መግቢ ሓሰስ ክትብል ጀመረት።